ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ እምበኣረይ ዝተፈላለየ ቁርሲ ክንሰርሕ ኢና። ኣዝዩ ጥዑም ቁርሲ ክንገብር ኢና ማለት እዩ። ከምኡ ድማኒ ኣብ መጨረሽታ ኣዝያ ቀላል ኬክ ክንሰርሕ ኢና። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ሓደሽቲ ኣብዚ ቻነል ትመጹ ዘለኹም ድማኒ ዌልካም ዌልካም ይብለኩም ማለት እየ። ነቶም ምሳይ ዝጸናሕኩም ድማ ደገፍኩም ሞራልኩም ኣይፈለየኒ ይብለኩም። ነዚ ቪድዮ ድማኒ ብዙሕ ላይክ እንተ ደኣ ሂብኩሞ ዩቱብ ናብ ዝበዝሐ ሰብ ሼር ክገብሮ ይኽእል ማለት እዩ፣ ወይ ሪኮመንድ ክገብሮ ይኽእል። ብኸምኡ ኸዓ ቻነልና ክትዓቢ ትኽእል ማለት እዩ፣ ናብ ብዙሕ ሰብ ክበጽሕ ይኽእል ማለት እዩ። ከምኡ እምበኣር ሕጂ ናብ ናይ ሎማዓንቲ መደብና ክንኣቱ ኢና። ክሳብ መጨረሽታ ክትከታተሉኒ ደጊመ ይዕድመኩም። መጀመርታ እንሰርሓ ቁርሲ ማለት እዩ። እዚ ሽዕርያ፣ እዚ ብዙሓት ኣሕዋት ሓቲትክና ነይርክን፣ ኣብ ሩዝ ዝጥቀመሉ ማለት እዩ። እዚ እቲ ሽዕርያ ወይ ቅድሚ እቲ ሩዝ እንታይ ቀሊኽ ነይርኪ ኢልክን ትሓታኒ። ልክዕ ከምዚ ፓስታ ስፓጌቲ ዝመስል ኮይኑ ግን ኣዝዩ ደቂቕ ስብርብር ዝበለ ማለት እዩ። ከምዚ ትሪኦ ዘለኽን ብብዝሒ ኣብ እንዳ ዓረብ ኢኽን ትረኽብኦ። ኣብ እንዳ ቱርኪ እውን ኣይትስእኖ እንተኾነ ኢኽን፣ ግን ኣብ እንዳ ዓረብ ርግጸኛ እየ ክትረኽብኦ ትኽእላ ኢኽን። ሽዕርያ ይበሃል ወይ ከዓ ብእንግሊሽ ከዓኒ ቫርሚሴል ይበሃል ማለት እዩ። ናይ ብዙሓት ማርካታት ኣሎ ወይ ናይ ዝተፈላለየ ማለት እዩ። እዚ ትሪኦ ዘለኽን ከምዚ ይሽየጥ ማለት እዩ። ሽዕርያ ወይ ከዓ ፓስታ ቫርሚሴሊ ይበሃል ማለት እዩ። ንሎማዓንቲ ቁርሲ ንገብራ እዚኣ መጀመርታ ማለት እዩ። እዚ ሕጂ ርኢኽን ከም ቁርሲ ክንጥቀመሉ ንኽእል ኢና፣ ወይ ድማ ኣብ ሩዝ ከምቲ ኣነ ኩሉ ግዜ ዝገብሮ ማለት እየ፣ ብታሕቲ ቅልው ኣቢልና ክንጥቀም ንኽእል ቁሩብ ማለት እዩ። እዚ ግን ሕጂ ንቁርሲ ስለ ዝኾነ ብዝሕ ዝበለ እየ ክጥቀም። ልክዕ ከምቲ ኣብ ሩዝ ድገብሮ ከዓኒ ክቆልዎ እየ መጀመርታ፣ ዘይቲ ክገብረሉ እየ። ዘይቲ ከየብዛሕኩ ማለት እዩ። ቁሩብ ዘይቲ ክገብረሉ እየ። ሓደ ወይ ክልተ ማንካ ዘይቲ ጌርና ሕጂ ሓውና ኣህድእ ኣቢልና ክንቆልዎ ክንጅምር ኢና። ኣነ ኣብዚ ቁሩብ ውሒድ ኮይኑ ስለ ዝተሰማዓኒ ቁሩብ ተይወሲኸሉ ኣለኹ። እዚ ከይሓረና መታን እንዳረኣና ማለት እዩ። እንተ ደኣ ሓሪሩ ጣዕሙ ክቕየር እዩ። ከምዚ ሕራር ሕራር ስለ ዝጥዕም ጥዑም ኣይከውንን እዩ። ከምዚ ግን እንዳረኣና ወይ ካብኡ ከይረሓቕና ማለት እዩ። ክሳብ ቁልው ድብል ከምኡ ክንቀልዎ ኢና፣ እንዳሕበርና ማለት እዩ። ፍርቁ ቡኒ፣ ፍርቁ ከምዚ ሃሳስ ቡኒ ክኸውን ኣለዎ፣ ከምዚ ትሪኦ ዘለኽን ኣብዚ ቪድዮ ማለት እዩ። ንኹለን ከምኣ እንዳገበርና መጀመርታ ክቐልወን እየ። ብዙሕ ግዜ ኣይወስደሉን እዩ፣ ኣዝዩ ኣብ ሓፂር ግዜ ክዳለዎ ዝኽእል ማለት እዩ። እዚ ሕጂ ከም ቁርሲ ዝቕረብ እዩ፣ ብሕልፊ ኣብ በዓል፣ ከምዚ በዓል ሱዳን፣ ኣብ ካልኦት ሃገራት እውን ይህሉ ክኸውን እዩ፣ ኣብ ዓዲ ዓረብ ማለት እዩ። ኣብ በዓል ሱዳን ግን ከም ቁርሲ ዝቕረብ እዩ። ኣብ ዓድና እውን ነይሩ እዩ፣ ንጥቀመሉ ነይርና ኢና። እምበኣር ከምዚ ትሪኦ ዘለኽን ሕጂ ንኹለን ምስ ቀለኽዎን ማለት እየ። ሕጂ ማይ ክገብረሉ እየ። ማይ ኣብዚ ዝጥቀመሉ ውዑይ ስለ ዝኾነ ብጣዕሚ ክንጥንቀቕ ኣለና፣ ምኽንያቱ ረሲኑ ስለ ዘሎ። እቲ ማይ ከዓ ውዑይ ኢና ንጥቀም፣ ከየንድደና ወይ ቆልዑት ኣብ ጥቓ ንኸይህሉ እንዳተጠንቀቕና መጀመርታ ቁሩብ ተይ ማይ ንገብረሉ፣ መሊስና ቁሩብ ቆቁሩብ እንዳገበርና ተገበርናዮ ዝበለጸ ማለት እዩ። ብሓንሳብ ነቲ ማይ ክንገብሮ የብልናን። ቆቁሩብ ተይ እንዳገበርና ሪእኽኖ ኣለኽን እቲ ማይ ቁሩብ ጥራሕ እዩ ከዲንዎ ዘሎ፣ ምኽንያቱ ብዙሕ ምብሳል ስለ ዘይደሊ ማለት እዩ። ሕጂ እምበኣረይ ቅመማት ክገብር እየ። ነዚ ሄል ወይ ጥረ ሄል ትጥቀማ ወይ ከዓ ከምዚ ሕጂ ኣነ ትጥቀመሉ ዘለኹ ጥሑን ሄል ማለት እዩ። ዝደለኽንኦ ክትጥቀማ ትኽእላ ኢኽን። መሊስካ ከም ካልኣይ ከዓኒ ሽኮር ማለት እዩ። ሕጂ ገሊኡ ሰብ ኣብዚ ባተር ወይ ጠስሚ ይገብረሉ እዩ። ኣነ ግን ኣዝዩ ቅልል ዝበለ ገይረ እየ ድገብሮ። ከምዚኣ ትሪኣ ዘለኽን ብጀካ ሄልን ሽኮርን ካልእ ኣየእትወሉን እየ። ገሊኡ ሰብ እውን ሲነመን ንጥቀም እዩ። ቅመም ከም ዝደለኽንኦ ማለት እዩ። ፍኹስ ዝበለ ቅመማት ማለት እዩ። ከምዚኣ እምበኣረይ ሕጂ እቲ ማይ ዕሪና ኣይንመልኦን ኢና። ቁሩብ ነቲ ሽዕርያ ክድን ክሳብ ዘብሎ ማለት እዩ። ሕጂ እዚኣ ኣብ ትሕት ዝበለ ሓዊ ጌርና ክትበስል ክንገድፋ ኢና ማለት እዩ። ቀጺለ እምበኣር ሕጂ ሽጉርቲ ይመትር ኣለኹ። እዚኣ ዳርጋ ፍርቂ ሽጉርቲ መቲረ ኣለኹ። ሕጂ ፉል ክገብር እየ ማለት እዩ። እዚኣ ቁሩብ ዘይቲ ገይረ ነዛ ሽጉርቲ ዝመተርኩ ኣብኣ ክገብረ እየ። መቸም ኣሰራርሓ ፉል እኳ ኩላህና ንፈልጦ ኢና፣ ይጠፍኣና ይብልኒ፣ ግን ይሰርሖ ስለ ዝነበርኩ እዚ ናይ ቁርሲ ማለት እዩ፣ ምሳኻን ሼር ክገብሮ ኢለ እየ። ከምዚ ኢሉ እምበኣረይ፣ በዚኣ ሽጉርቲ እንዳቆለኹ ከለኹ ኣብታ ካልኣይቲ ከዓኒ ሕጂ ሻሂ የፍልሕ ኣለኹ። ንሻሂ ከዓኒ ሄልን ቅመም ናይ ሲነመን ማለት እዩ፣ እቲ ዕንጨይቲ ገይረሉ ኣለኹ። ነታ ሽዕርያ ከዓኒ ኣብታ ሓንቲ የሕሊፈያ ኣለኹ፣ ሃዲኣ ትበስል ኣላ ማለት እዩ። እዚኣ ሕጂ እታ ሽጉርቲ ከምዚኣ ኢላ ክትቅሎ ምስ ጀመረት ማለት እዩ። ሕጂ ኮሚደርን ጉዕን ክገብረሉ እየ። እንተ ደኣ ቆልዑ ዝበልዑ ኮይኖም ጉዕ ክንገድፎ ንኽእል ኢና። ንዓኣተን እውን ሓንሳብ ምስኡ ሕውስ ሕውስ ኣቢለ ክቕሎ ክገድፎ እየ ነቲ ኮሚደረ ማለት እዩ። ንሎማዓንቲ እምበኣረይ ተጠቂመሉ ዘለኹ እዚኣ ናይ ታኒካ ፉል እያ። ኣነ ዝበዝሕ ግዜ የብስል እየ። ኣጋጣሚ ግን ኣብ ኢድካ ተዘይጸኒሕካ፣ ከምዚ ጌርካ ናይ ደገ ክትጥቀም ትኽእል ማለት እዩ። ግን ናይ ገዛና ድመስልዎ የለን። ኣነ ናይ ገዛ ደስ ዝብለኒ ወላ እቲ ጣዕሙ ማለት እዩ። ናይ ደገ ተኾይኑ ከዓኒ ሕጽብ ኣቢልና ማለት እዩ። ሓጺበ ሕጂ ገይረዮ ኣለኹ። ሕጂ ቁሩብ ማይ ገይረ ነቲ እንተኣሽሙ ነቲ ፉል ክበስል ክገድፎ እየ። እታ ሽዕርያ ከዓ ኣብዚ እንዳረኣኹ ማለት እዩ፣ ማያ ከይትውድእ ማለት እዩ። ወይ ከዓ ማይ ደድልያ ተኾይኑ ከዓ ቁሩብ ክውስኸላ እንዳረኣና ማለት እዩ። ግን ማይ ኣየድልያን። ከምዛ ትሪኣ ዘለኽን ሕጂ፣ በቃ ማያ ወዲኣ ኣላ። እዚ በሲሉ ኣሎ። ብዙሕ ግዜ ኣይወስደሉን እዩ ምብሳል። ቀልጢፉ ስለ ዝበስል ማይ ከነብዝሓሉ የብልናን። ቁሩብ ካፍታ ናይቲ ሽዕርያ ማለት እዩ፣ ቁሩብ ኢና ክድን ነብሎ እምበረ ማይ ከነብዝሓሉ የብልናን፣ ከይገዓተና እንዳረኣና ማለት እዩ። እዚኣ ሕጂ ተወዲኣ ኣላ። እታ ፉልና ከዓኒ በዚኣ ትበስል ኣላ ማለት እዩ። ማይ ደድልዮ እንተኾይኑ ማይ እንዳ ገበርና እቲ ፉልና ቁሩብ ብስል ምስ በለ ማለት ምስ ሞቐ ከምዚ ብመጨፍለቒ ናይ ፉል ጌርና ወይ ከዓ ብኩባያ ብድሕሪት ማለት እዩ ጭፍለቕ ጭፍለቕ ከነብሎ ኢና። እንተ ደኣ ኣብኡ ከሎ ትፈትዋ ኮንክን ከዓ ኣብኡ ከሎ ክትገድፍኦ ትኽእላ ኢኽን። ሕጂ እምበኣረይ ናይ ፉል ቅመም ከዓኒ መጀመርታ ካሙን ክገብር እየ። እዚ ካሙን ማለት እዩ። ከምኡ ድማኒ በርበረ ጸሊምን ጨውን ማለት እዩ። ኣብዚ ማይ ኣኣብ ዝወድእ ኣለዎ ማይ ማለት ንቕጽ ስለ ዝብል፣ ማይ ክንገብረሉ ኢና። ወይ ከዓ ንቑጽ ትፈትዋ ተደኣ ኮንክን ከዓ ከሎ ክትገድፍኦ ትኽእላ ኢኽን። ኣነ ግን ቁሩብ ማይ ደለዎ ደስ ዝብለኒ። እዚ ብዙሕ ግዜ ኣይወስደሉን እዩ። ኦልሬዲ ብሱል ስለ ዝኾነ እቲ ፉል ብዙሕ ኣየድልዮን እዩ ማለት እዩ። ከምዚኣ ከዓ መጨረሽታ ቅድሚ ምውራድና ማለት እዩ ጠስሚ ክገብረሉ እየ። እዚ ናይ ዓድና ጠስሚ ዝተቃመመ ማለት እዩ። ንእሽተይ ክገብረሉ እየ። ብኸምኡ እየ ኣብ መጀመርታ እንተ ደኣ ሪእኽናኒ ዘይቲ ደየብዛሕኩሉ። ምኽንያቱ ፉል ዘይቲ ብላዕሊ ከማን ንውስኸሉ ስለ ዝኾንና ማለት እዩ። እዚኣ ከዓ ከምዚኣ ተወዲኣ ኣላ ማለት እዩ። እታ ሳልሰይቲ ንገብራ እምበኣሪ እንቃቑሖ ክትከውን እያ። ንዓኣ ከዓኒ መጀመርታ እቲ ጻዕዳን እቲ ብጫን ክንፈላልዮ ኢና። ከምዚ ገይረ እምበኣረይ ንኹለን ኣርባዕተ እንቃቑሖ ተጠቂመ ኣለኹ። ንኣርባዕቲአን እቲ ጻዕዳን እቲ ብጫን ክፈላልዮ እየ። ሕጂ ሎማዓንቲ ዝጥቀመሉ ቅመም እምበኣረይ ጨው ጥራሕ እየ ክገብረሉ፣ ምኽንያቱ በርበረ ጸሊም ከየጸልመለይ መታነይ። ኣብኡ ከሎ ጨው ጥራሕ እየ ንዓኣን እምበኣረይ ነታ ብጫ እንቃቑሖን ነታ ጻዕዳ እንቃቑሖን ክወቕዐን እየ ማለት እዩ። ከምዚ ገይረ ወቒዐ ሕጂ ኣብ ባዴላ ኣርሲነ ጸኒሐ ወይ ኣህድእ ኣቢልና ማለት እዩ። ኣብ ትሑት ሓዊ ቁሩብ ዘይቲ ክገብረሉ እየ፣ ወይ ከዓ እንተ ደኣ ባዴላና ደሒዝ ኮይኑ ናብኡ ከሎ ክንጥቀመሉ ንኽእል ኢና። ሕጂ መጀመርታ ነታ ብጫ እንቃቑሖ ክቐልዎ እየ። እቲ ብጫ እንቃቑሖ ዝበዝሕ ግዜ ኣብቲ ሸሓነ ልግብ ስለ ዝብል በዚ ማንካ ስፓቹላ ጌርና ሕጥጥ እንተበልናዮ ዝበለጸ ማለት እዩ። ከምዚኣ ገይረ እምበኣረይ እዚኣ ናብ ኩላ ከም ትበጽሕ ገይረ ክትበስል ማለት እዩ። ኣብቲ ባዴላ ክትበስል ክገድፋ እየ። እዚ ሕጂ እታ ብጫ ጥራሕ እያ። እዚ ሕጂ ከም ምርጫ ማለት እዩ እምበረይ እንተ ደኣ ከምዚ ፍሉይ ነገር ደይደለና ከምቲ ኩሉ ግዜ ንገብሮ ክንገብር ንኽእል ኢና። ሓንሳ ሓንሳብ ግን ደስ ዝብለካ እዩ፣ ወላ እቲ ኩሉ ግዜ ትበልዖ ከሎ ግን ብፍሉይ ጌርካ ክትቅርቦ ከለኻ ደስ ዝብለካ እዩ። ከምዚኣ እምበረይ እዛ ብጫ በሲላ ኣላ። ሕጂ እዚኣ ብጎኒ ክገብራ እየ። ሕጂ ከዓኒ ኣብኣ ከለኹ ነታ ፃዕዳ ማለት እዩ። ከምቲ ኣቐዲመ ድበልኩኹን እቲ ሓዊ ብጣዕሚ ትሑት ክኸውን ኣለዎ። ሕጂ ነታ ብጫ ከምዚ ገይረ ክቆርፃ እየ። ንስኻትክን ከም ዝደለኹን ጌርክን ክትቆርፆ ትኽእላ ኢኽን። ኣነ ከዓ ከምዚ ብናይ ልቢ ድመስል መቑረፂ ገይረ ብኡ ገይረ ክቆርፆ እየ። ወላ ካራ ጌርክን ከምዚ ቅጥን ቅንጥን ድበለ ክትገብርኦ ትኽእላ ኢኽን፣ ከም ደስ ዝበለክን ማለት እዩ። ወይ ከቢብ እዚ ነቲ ኩሉ ግዜ ትገብሮ ፍልይ ድበለ ንክኸውን ማለት እዩ እምበር። ሕጂ ሪኢኽን እቲ ሓዊ ህዱእ ስለ ዘሎ እቲ እንቃቑሖ ቀልጢፉ ማለት ኣይነቅፅን እዩ። ህድእ ኢሉ ስለ ዘሎ ግዜ ሂብኒ ማለት እዩ። ነቲ ብጫ ቆራሪፀ ከምዚ ገይረ ኣብ ልዕሊኡ ክገብሮ ማለት እዩ። ከምዚኣ ገይረ ከዓኒ ከምዛ ትሪኣ ዘለኽን ስለ ዘይበሰለ ሕጂ እቲ ፃዕዳ ክሕዞ እዩ። ንዝያዳ ምትባል ከዓኒ ከምዚ ጌርና ብኢደይ ገይረ ድፍእ ድፍእ ከብሎ እየ። ሕጂ እዚኣ ከምዚኣ ምስ ኮነት ከዲነ ክትበስል ክገድፋ እየ ማለት እዩ። በቲ ሃፋ እቲ ሓዊ ብጣዕሚ ትሑት ሓዊ ስለ ዘሎ ወላ እቲ ፃዕዳ እንቃቑሖ ኣይቀይሕን እዩ ብድሕሪቱ ማለት እየ። ከምዚኣ ሕጂ ክትበስል እዚኣ ገዲፈያ ኣለኹ። ሻህና እውን ፈሊሓ ኣላ። ሕጂ ሻሂ ቀጠፍ ክእቱ እየ። ቅድሚ ሕጂ ብዙሕ ግዜ ሓቲትክናኒ ነርክን እንታይ ዓይነት ቀጠፍ ትጥቀም ኢልክናኒ። እዚ ሰደፍ ይጥቀም ወይ ከዓ እዚ ቲ ኢንድያን ድብል ማለት እዩ። ሓዲኡ ወይ ከዓ እዚ ሰደፍ ማለት እዩ። ኣነ እዚን ክልቲአን ብጣዕሚ ድፈትወን ቀጠፍ ማለት እየን። ግን እቲ ቀጠፍ ከምዚ ዕርዩ ድስሕብ ስለ ዘይኮነ ክልተ እየ ድጥቀም። እዚ ሰደፍ ኣብ ዝኾነ እንዳ ዓረብ ክትረኽብኦ ትኽእላ ኢኽን። እቲ ኢንድያን ቲ ድብል ድማኒ ኣብ ዎልማርት ማለት እዩ። ኣብዚ ዓዲ ዘለኽን ኣብ ዎልማርት ክትረኽብኦ ትኽእላ ኢኽን። ከምዚኣ ከዓኒ ቁርስና ተዳልያ ኣላ ማለት እዩ። ነታ ፉል ከዓ ቁሩብ ሽጉርቲ ኮሚደረ ብላዕሊ ጉዕ ገይረሉ ኣለኹ። እታ እንቃቑሖ እውን ኩሉ ተተሓሒዙ ኣሎ ከምዚ ትሪኦ ዘለኽን። እዚኣ ድማ እዚኣ ሽዕርያና ማለት እያ ተዳልያ ኣላ። ነታ ፉል ብላዕሊ ቁሩብ ኦሊቭ ኦይል ክገብረሉ እየ። ሻህና እውን ፈሊሓ ከምዛ ትሪኣ ዘለኽን ማለት እዩ። እቲ ቀጠፍ ኣዝዩ ጥዑም እዩ። ናቱ ቅመም ኣለዎ፣ ናይ ሄል ጣዕሚ ኣለዎ። ግን ዝያዳ ጣዕሚ ንክውስኽ ማለት እዩ ኣነ ሄል ይውስኸሉ እየ። ከምዚኣ ከዓኒ ቁርስና እዚኣ ተዳልያ ማለት እዩ። እዚ ኩሉ ግዜ ንገብሮ ማለት እዩ። ኩላህና ኣብ ገገዛና ንገብሮ ዓይነት ቁርሲ እዩ። ፍሉይ ነገር ኣይኮነን፣ ግን ናይ መዓልታዊ ንጥፈታት ስለ ዝኾነ ምሳኽን ሼር ክገብሮ ኢለ እየ። እዚኣ ብጎኒ ደላ ድማኒ ቅጫ ማለት እዩ ወይ ሕምባሻ። ከምዚኣ ከዓኒ ቁርስና ነዚኣ ትመስል ነይራ። እዚኣ ድማኒ እታ ኬክ ድበልኩኹን ማለት እዩ። እዚኣ ኣብ ካልእ ግዜ ድሰኣልኳ ብሓንሳብ ኣይኮነን፣ ስኢለያ ዝፀናሕኩ እየ። ነዚኣ እምበኣረይ መጀመርታ ኣርባዕተ እንቃቑሖ ኣብ መውቅዒ እንቃቑሖ፣ ይቕሬታ፣ ናይ ዓሲር ብለንደር ወይ ጁስ ንጥሕነሉ ኣብኡ ክንገብሮ ኢና። እዚኣ ኣዝያ ቀላል ኬክ ማለት እያ። ኣዝያ ከዓ ጥዕምቲ እያ፣ ክትፍትንኣ ተስፋ ገብር። ኣብቲ ዓሲር ንገብረሉ ኣርባዕተ እንቃቑሖ ምስ ገበርኩ ሕጂ ብሽኮቲ ትጥቀመሉ ከዓ እዚ ናይ ሎቱስ ወይ ቢስካፍ ማለት እዩ። እዚ ትሪኦ ዘለኽን እዚ ፍሉጥ እዩ፣ ኩላትክን ትፈልጦ ኢኽን። ካብዚ ሕጂ 22 ሓባ ብሽኮቲ ተጠቂመ ኣለኹ። ንዕኡ ከምዚኣ ኣብ ክልተ ሴረ ክገብሮ እየ ኣብኡ። ካብታ ጎማ እዚአን ተሪፈናኒ ማለት እየ። ቀፂለ እምበኣረይ ሽኮር ክገብረሉ እየ። ዓቐን ኩሉ ኣብ ታሕቲ ክፅሕፈልክን እየ ኣብ ኮመንት መጀመርታ ማለት እዩ፣ ወይ ከዓ ኣብ ዲስክሪፕሽን ቦክስ። ቀፂለ እምበኣር ዘይቲ ገይረሉ ኣለኹ፣ ከምኡ ድማኒ ፃባ ማለት እዩ። እዚአን ሕጂ ብሓንሳብ ክንጥሕኖ ኢና። ቫኒላ ከዓኒ፣ ቫኒላ ረሲዐ ነይረ፣ ቫኒላ ገይረሉ ኣለኹ። ሕጂ ብሓንሳብ ነዚአን ክንጥሕነን ኢና። እዚኣ ኣብ ሓፂር ግዜ በቃ ተዳልዋ ትኽእል ማለት እዩ። ብዙሕ ግዜ ኣይወስደላን እዩ። ከምዚ ገይረ እምበኣረይ ምስ ሓዋወስኩ እንተ መጀመርታ እቲ ፈሳሲ ምስ ብሽኮቲ ምስ ጠሓነ፣ ሕጂ ኮርን ስታርች ወይ ከዓ እዚ ናይ ዕፉን ሕሩጭ፣ እቲ ናይ ዕፉን ኮርን ስታርች እዩ ዝበሃል። ወይ ከዓ ነሻ ማለት እዩ። ከምኡ ድማ ቤኪንግ ፓውደር። ቅድሚ ሕጂ ብዙሕ ግዜ ተጠቂምናሉ ስለ ዘለና ርኢኽንኦ ኣለኽን። ብዙሕ ግዜ ኣብ ስእሊ ገለ ገይረልክን ነይረ። ንዑ እምበኣረይ ምስኡ ከዓኒ ቤኪንግ ፓውደር ጌርና እዚአን ሕጂ መሊስና ክንጥሕነን ኢና። እዚኣ ብኢድካ ኣይትተሓዝን እያ ከላ ናይ ሰሉጣት እያ። ከምዚ ገይረ እምበኣረይ ኩላ ምስ ሓዋወስኩ ከምዚኣ ትሪኣ ዘለኽን ኩሉ ተሓዋዊሱ ኣሎ። ሕጂ ከምዚ ትሪኦ ዘለኽን እቲ ቢሖቕ ናቱ ከዓ ኣዝዩ ቀጢን እዩ። በቃ ከምዚ ትሪኦ ዘለኽን ከምዚ ማይ ነገር እዩ። በቃ ከምዚ ጁስ ድጠሓንካ ከምኡ ዓይነት እዩ ድመስል። እዚኣ ሕጂ ባዴላ ከዳሉ እየ ማለት እዩ። ነታ ባዴላ ኣብ ፎርኖ ትኣቱ ብታሕቲ ቁሩብ ዘይቲ ክገብረላ እየ። እቲ ጎኒ ተዘይለኸናዮ ካብቲ ዘይቲ ተመራፂ ማለት እዩ። ምክንያቱ ዘይቲ እንተ ደኣ ጌርናሉ እቲ ጎኒ ኩሉ ግዜ ሓፍ ኣይብለልናን እዩ፣ ወይ ብማእኸል ጥራሕ ሓፍ ትብል ማለት እዩ እታ ኬክ። ቀፂለ ፓርችመንት ፔፐር ቆሪፀ ገይረሉ ኣለኹ። ሕጂ እቲ ቢሖቕና እቲ ድጠሓናዮ ገይረ ኣለኹ። ከምዚ ዝረኣኸንኦ እቲ ቢሖቕ ብጣዕሚ ቀጢን እዩ፣ ብጣዕሚ በቃ። ከምዚ ከዓ ኩላ ገልቢጠ ሕጂ እዚኣ ኣብ ፎርኖ ክትኣቱ እያ። ብዙሕ ግዜ ኣይወስደላን እዩ። ኣብ ህድእ ዝበለ ሓዊ ኣብ 300 ፋረናይት ማለት እዩ፣ ክሳብ 25 ክሳብ 30 ደቂቕ ማለት እዩ። ብዙሕ ግዜ ይወስደላኒ እንዳረኣኽን። ሕጂ በሲላ ኣላ ከምዛ ትሪኣ ዘለኽን። ኣውፅኤ ኣለኹ። ሕጂ ክትዝሕል ክገድፋ እየ። ንዓኣ ዝተጠቀምኩሉ መሸለሚ ከዓ ሕጂ እዚ እቲ ናቶም ናይ ቢስካፍ ናይ ሎቱስ እቲ ባተር ማለት እዩ፣ እቲ ባኒ ድልከ እዩ። ከምዚ እንተ ደኣ ክትረኽባ ደይ ትኽእላ ኮንክን ግን እቲ ብሽኮት ጥራሕ ክትረኽቦ ትኽእላ እንተ ደኣ ኮንክን በቲ ብሽኮት ጌርና ነቲ ባተር ክንሰርሖ ኢና ማለት እዩ። ሕጂ መጀመርታ እዚኣ ኩላ ተጠቂመ ኣለኹ፣ እዛ ብሽኮት ትሪኣ ዘለኽን። እዚኣ ሕጂ ከባቢ 31 ብሽኮት ኣለዋ። መጀመርታ ነቲ ብሽኮቲ ክጥሕኖ እየ። እዚ ሕጂ እንተ ደኣ ደይ ትረኽብኦ ኮንክን፣ እንተ ደኣ ክትረኽባ ትኽእላ ኮንክን ብኡ ክትገብራ ትኽእላ ኢኽን፣ በቲ ናይ ደገ ትዕድግኦ ወይ ድማ ኣብ ገዛ ከዓ ከምዚኣ ጌርክን። እዚ ሕጂ ንውሕ ዝበለ ግዜ ይጸንሕ እዩ። እቲ ብሽኮት እምበኣረይ ከምዚ ገይረ መጀመርታ ፍርቁ ጥሒነ መሊሰ ነቲ ተሪፈን እንደነበራ ምስ ጠሓንኮ በቲ ጎኒ ዝነበረ እምበኣር ደይተጣሕነ ከይህሉ ወይ ደይደኸመ ከይህሉ እንዳኸፈትኩ እቲያ መጥሓኒት ማለት እዩ፣ እዚኣ ፉድ ፕሮሰሰር እንዳረኣኩ ብማንካ ወይ ብስፓቹላ ገይረ ከዓ ናብ ውሽጢ እንዳደፋእኩ ማለት እዩ ክጥሕኖ እየ። ቀፂለ ክልተ ማንካ እዚ ሽኮር ክገብረሉ እየ። እዚ ቡኒ ሽኮር ማለት እዩ፣ ብራውን ሹገር ወይ ከዓ ኖርማል ሽኮር እውን ክትጥቀማ ትኽእላ ኢኽን። ቀፂልና እምበኣር እዚ ሲነመን ክንጥቀም ኢና። ንእሽተይ በታ ማንካ ማለት እዩ፣ ጣዕሚ ቁሩብ ንክህቦ ማለት እዩ። እንደገና እምበኣር ሕጂ እውን ክንጥሕኖ ኢና። እዚ ቁሩብ ምጥሓን ዝደሊ እዩ፣ ምክንያቱ ልምፅምፅ ዝበለ ክኾነልና ማለት እዩ። እንዳረኣኽን ክንጥሕኖ ኢና። ሕጂ ንዕኡ ማይ ከም ፈሳሲ ነገር ንጥቀመሉ እምበኣረይ እዚ ኤቫፖሬት ሚልክ ድብል ወይ ድማ ፃባ ዝሃፈፈ ሓፊስ ፃባ ኣሎ፣ እሱ ክንጥቀም ኢና። እዚ ሕጂ ንነዊሕ ግዜ ስለ ዝጸንሕ ቀልጢፉ ኤክስፓየር ኣይኮንን ማለት እዩ። እንተ ደኣ ደሊኽን፣ እንተ ደኣ ውሕድ ኣቢልክን ክትገብርኦ ደሊኽን ከዓኒ ብኖርማል ፃባ እውን ክትጥቀማ ትኽእላ ኢኽን። ሕጂ እዚኣ ገይረያ ኣለኹ፣ እታ ቀዳመይቲ ማለት እዩ። እንዳረኣኽን ክንዲ ምንታይ ከም ዘድልዮ ግምት ብዓይንኽን እንዳረኣኽን ማለት እዩ። ሕጂ እንደገና ርእየዮ ቁሩብ ሕፍስ ኢሉ ኮይኑ ስለ እተሰምዓኒ ከም እንደገና ካልኣይቲ ታኒካ ከፊተ ነዚኣ ደኸፍታ ዘለኹ። ሕጂ ፍርቂ እየ ክጥቀም፣ ኩላ ኣይገብራን እየ። እዚ ንጥቀመሉ ነቲ፣ ምክንያቱ ንነዊሕ ግዜ ክጸንሕ ስለ ዝኽእል ኤክስፓየር ኣይከውንኒ፣ ኣይባላሸወናን እዩ። ወይ ድማ እንተ ደኣ ደሊኽን ከዓኒ ኣብ ኒዶ ማለት እዩ ቁሩብ ማይ ብፅብፅ ኣቢልክን ክትጥቀማ ትኽእላ ኢኽን። እቲ ኒዶ እውን ንነዊሕ ስለ ዝጸንሕ ቀልጢፉ ኤክስፓየር ኣይከውንን እዩ። ብኸምኡ ከዓ እቲ እዚ ንገብሮ ዘለና ናይ ሎቱስ ወይ ናይ ቢስካፍ ባተር ነዊሕ ዝበለ ግዜ ክጸንሓልና ይኽእል ማለት እዩ። ኣብ መጨረሽታ እምበኣር ኩሉ ሕጂ ተሓዋዊሱ ምስ ወዳእና ማለት እዩ ሰለስተ ማንካ ባተር ክንገብረሉ ኢና። ንዕኡ ምስ ገበርና ከዓኒ ጽቡቅ ጌርና ክንወቕዖ ኢና ማለት እዩ፣ ክትሓዋወስ ስለ ዘለዎ። እዚ እዚ ናይ ሎቱስ ወይ እዚ ናይ ቢስካፍ ብዙሕ ሰብ እዩ ዝፈትዎ። ከምዚ ጌርና ከዓ ኣብ ገዛና ብሓፂር፣ እቲ ብሽኮቲ ጥራሕ ተረኺብና ባዕልና ክንገብሮ ንኽእል ኢና። ልክዕ ረኣዮ፣ ልክዕ ነቲ ናይ ደገ እዩ ድመስል። እዚ ሕጂ ብዙሕ ማለት ስለ ዝተጣሕነ እዩ እምበረይ፣ ምስ ሃድአ ወይ ኣብ ፍርጅ ተኣቲናዮ በቃ ልክዕ ንዑ እዩ ድመስል። ዋላ ሓንቲ ድፈልዮ የለን። ከማን እዚ ኣብ ገዛ ትገብሮ ደስ ይብለካ ማለት እዩ። ዝኾነ፣ ባዕልኻ እንዳረኻ ስለ ዝገበርካዮ ከምዚ ትሪኦ ዘለኽን እምበኣረይ ልምፅምፅ ዝበለ እዩ ድኸውን። ከምዚ ለማፅ ነገር ምሽ ኣለክን ደስ ዝብለካ ናይ ደገ ደዓደከ ከምኡ እዩ ድመስል ማለት እዩ። እምበኣር እታ ኬክ ከዓኒ ሕጂ ዝሒላ ስለ ዘላ ገልቢጥና ክንሽልማ ኢና። ሕጂ እዚኣ ኣብኣ ከላ እውን ክትከውን ትኽእል እያ። በቃ፣ ትቕረብ ማለት እዩ። ወይ ድማኒ ሕጂ ኣነ ብላዕሊ ዴኮር ክገብረላ እየ ማለት እየ። ካብቲ ድገበርኮ እዚ ናይ ሎቱስ ወይ ናይ ቢስካፍ እዚ ባተር እቲ ናቱ ማለት እዩ። ካብኡ ክለኸ እየ መጀመርታ። እዚ ሕጂ ከም ምርጫኽን ማለት እዩ። ከምዚ ገይረ ከዓኒ ብስፓቹላ ወይ ከዓ ከምዚ ናይ ኬክ እዚ ማንካ ትመስል ፅፍሒ ዝበለ ብኡ ገይረ ንኹላተን ክለኸየኒ። እዚ ሕጂ ከም ምርጫኽን ማለት እዩ። ክትገድፍኦ ወይ ከዓ ክትገብርኦ ትኽእላ ማለት እዩ። ከምዚ ጌርና እምበኣረይ ኩላ ምስ ለኸኽዋ ሕጂ ኣብ መጨረሽታ፣ ካብቲ ብሽኮቲ ዝተረፈኒ ብኢደይ ስብርብር ኣቢለ ኣብቲ ጫፍ ጫፉ ክገብረሉ እየ። ከምዚ ኣብቲ ጫፍ ጫፉ ማለት እዩ መልክዕ ንኽህቦ። ከምዚ ገይረ ከዓኒ ሕጂ ንኹላ ምስ ገበርኩላ እምበኣረይ ከምዚ እታ ዲኮር ዳርጋ ወዲእና ኣለና ማለት እዩ። ናይ ሎቱስ ምዃና ንኽትፍለጥ ከዓኒ እዚኣ ገይረላ ኣለኹ። እዛ ብሽኮቲ ትሪኦ ኣለኽን፣ እቲ ብሽኮቲ፣ እቲ ኬክ ብጣዕሚ እዩ ፅቡቕ፣ በቃ ክፈኩስ ማለት እዩ። ሕሩጭ ደሎ ወይ ካብ ብሽኮቲ ጥራሕ ዝተሰርሐ ከማን ኣይመስልን እዩ። እስኻትክን ብኻልእ ዓይነት ብሽኮቲ እውን ክትገብርኦ ትኽእላ ኢኽን። ጥራሕ እቲ ዝገበርኩሉ ኩሉ እንተ ደኣ ተኸቲልክንኦ ከምዚ ፎኪስ ክወፀልክን እዩ። ከምዚ ከዓ ትሪኦ ኣለኽን ብጣዕሚ ኣዝዩ ፎኪስ ኬክ ኮይኑ ኣሎ ማለት እዩ። ብጣዕሚ ከዓኒ በቃ ክጥዕም መዓት እዩ። ሕጂ እዚኣ ከምዚኣ ቆሪፅና ክንሪኣ ኢና ምፍኳሱ ማለት እዩ። ረኣይኦ እቲ ሓፊልዎ ደሎ ብጣዕሚ ምፍኳሱ። ከምዚ እምበኣረይ ኣብ መጨረሽታ ናይዛ ቪድዮ በፂሐ ኣለኹ። ክሳብ ብኻልእ ቪድዮ ድምለሰክን እምበኣር ንኹላትኩም ኣብ ዘለኹሞ ሰሰናዩ።